ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻመታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሓድሽ ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኮይኑ ዝተመዘዘ ኣቶ ጳውሎስ ወልደሃይማኖት ምስ ፕረዚደንት ፊፋ ጂያኒ ኢንፋንቲኖ ብምርኻብ ስርሑ ጀሚሩ። ብመሰረት ዝተረኽበ ሓጺር ሓበሬታ፣ ኣቶ ጳውሎስን ጂያኒ ኢንፋንቲኖን ንደረጃን ምዕባለን ስፖርት ኤርትራ ከምኡውን ናይ መጻኢ ውጥናትን ኣተኪሮም ዝርርብ ከም ዘካየዱ ክፍለጥ ተኻኢሉ። ብ21 ታሕሳስ ናይ ዝሓለፈ ዓመት ሃገራዊ ፌደሬሽን ኩዕሶ እግሪ ኤርትራ ኣብ ዘካየዶ ጉባኤ፣ ንመንእሰይ ጳውሎስ ወልደሃይማኖት ንዝቕጽሉ 4 ዓመታት ፕረዚደንት እቲ ፌደሬሽን ክኸውን መሪጽዎ ምንባሩ ይዝከር። መንእሰይ ጳውሎስ ኣብ ኣስመራ ዩኒቨርሲቲ ብቐዳማይ ዲግሪ ተመሪቑ፣ ኣብ ሩስያ ድማ ናይ ድሕረ ምረቓ ማህደረ ትምህርቲ ረኺቡ ብፔዳጎጂ ካልኣይ ዲግሪ ወይ ድማ ማስተርስ ተመሪቑ። ጳውሎስ ንፉዕ ስፖርተኛ፣ ኣካዳማውን ኣካላውን ብቕዓት ዘለዎ፣ ኣዝዩ ትሑት ሰብ፣ ንፉዕ መምህር፣ ንፉዕ ተጻዋታይ ናይ ቮሊቦልን ኣፍቃሪ ኩዕሶ እግርን ምዃኑ እዮም መሳርሕቱ ዝምስክሩ። ሃገራዊት ጋንታ ቅድድም ብሽክለታ ኤርትራ ናብ ጋቦን ኣቕኒዓ። ንኣፍቀርትን ደገፍትን ቅድድም ብሽክለታ ኤርትራ ነቲ ብሃንቀውታን ተርባጽን ንጽብዮ ዝነበርና እንሆ ግዜኡ ኣኺሉ ቅልቅል ኢሉ። ሃገራዊት ጋንታ ቅድድም ብሽክለታ ኤርትራ ኣብቲ ካብ 23 ክሳብ 29 ጥሪ ዝካየድ ዙር ጋቦን ንምስታፍ ምድላዋታ ኣጻፊፋ ተበጊሳ ኣላ። እዛ ብኣሰልጣኒ ሳምሶም ሰሎሞን እናተኣልየት ናብ ጋቦን ነቒላ ዘላ ጋንታ ሓቒፋቶም ዘላ ተጻወትቲ ምስ እንዕዘብ ሄኖክ ምሉእብርሃን፣ ዳዊት የማነ፣ ሜሮን ተሾመ፣ ኣኽሊሉ ኣረፈ፣ ኤፍሬም ገብረሂወት፣ ሚካኤል ሃብተ ጎሚስታ እዮም። ጽቡቕ ዕድል ንሃገራዊት ጋንታ ኤርትራ። ንኡሽተይ ሓዉ ንኦሎምፒካዊ ተቓዳማይ ብሽክለታ መርሃዊ ቅዱስ ዝኾነ ሚልክያስ ቅዱስ ምስ ኮንቲነንታል ጋንታ ኩ 36.5 ወይ ድማ ኩቤካ ዝነበረ ተጸንቢሩ። እዚ ወዲ 19 ዓመት ቻምፒዮን ኤርትራ ናይ ውልቂ ናይ ግዜ ውድድር ጁኒየር 2021 ተዓዋቲ ብሩር መዳልያ ትሕቲ 23 ዓመት ናይ ጽርግያ ውድድር 2022 ዝኾነ ተቓዳማይ ምስዛ መጋቢት ጋንታ ንሓደ ዓመት ከም ዝወዳደር መርበባት ፕሮ ሳይክሊንግ UCI ይሕብሩ። ኣብ ቱር ዲ ላኣቨኒር ደሚቑ ዝወጸ ሚልክያስ ቅዱስ ኣብቲ ኣብ ኣውስትራልያ ዝተኻየደ ቻምፒዮን ዓለም 2022 እውን ክሳተፍ በቒዑ እዩ። እዛ መጋቢት ናይታ ኣብ ደረጃ ፕሮ ትነጥፍ ዓባይ ጋንታ ኩ 36.5 ዝኾነት ኮንቲነንታል ጋንታ ንኤርትራውያን ተቐዳደምቲ ኤፍሬም ገብረሂወት፣ ናሆም ዘርኣይ፣ ሚልክያስ ቅዱስን ኣብ መሳርዓ ኣኽቲታ ምስ ካልኦት ሸሞንተ ናይዚ ዓመት ውድድራታ ከተካይድ እያ። መበል 18 ሰሙን መድረኽ ፕሪምየር ሊግ እንግሊዝ ሰንበት 15 ጥሪ ብሰለስተ ግጥማት ቀጺሉ ውዒሉ። ኣቐዲመን ሰዓት 5 ቸልሲ ኣንጻር ክሪስታል ፓላስ፣ ኒውካስል ድማ ኣንጻር ፉልሃም እየን ኣብ ተመሳሳሊ ሰዓት ገጢመን። ናብ ኣርሰናል ተጸንቢሩ ንዝበሃለሉ ዝነበረ ዩክሬናዊ ናይ ክንፊ ኣጥቃዓይ ሚካኤሎ ሙድሪክ ካብ ኣፍ ኣርሰናል መንጢላ ምስ ደገፍታ ዝላለየት ቸልሲ ኣብ ሜዳ ስታምፎርድ ብሪጅ ኣንጻርታ ኣብ ዝሓለፉ ግጥማታ ድኹም ዝበሃል ውጽኢታት ከተመዝግብ ዝጸንሐት ክሪስታል ፓላስ እያ ገጢማ። ቸልሲ እውን ብወገና ካብ ዝሓለፉ 10 ግጥማታ ኣብ ሸውዓተ ተረቲዓ ብምምጻኣ ኣብዛ ግጥም ተዓዊታ ነቲ ኣብ ጸቕጢ ዝርከብ ኣሰልጣንያ ግራሃም ፖተር ንምድሓን ኩሉ ዝከኣላ ክትገብር እያ ንሜዳ ወሪዳ። ግራሃም ፖተርን ፓትሪክ ቪየራን ተመሳሳሊ ቅዲ ጸወታ ማለት 4-2-3-1 ሒዞም እዮም ናብ ሜዳ ኣትዮም። እዘን ክልተ ጋንታታት ንዕረፍቲ ብዘይ ሸቶ እየን ተፈላልየን። ድሕሪ ዕረፍቲ ናብ ልዳት ክሪስታል ፓላስ መጥቃዕትታት ዘውሓዘት ቸልሲ ኣብ መበል 64 ደቂቕ ብመንገዲ ጀርመናዊ ኣጥቃዓያ ከይ ሃቨርትዝ ኣዝያ ኣገዳሲትን ወሳኒትን ሸቶ ኣመዝጊባ። ድሕሪ ሸቶ ሃቨርትዝ ተራእዩ ፍሉይ ፍጻመ ብዘይምንባሩ እቲ ግጥም ብዓወት ቸልሲ 1-0 ተዛዚሙ። 63 ሚእታዊት ናይ ጸወታ ዕብላለ ዝነበራ ቸልሲ ሓሙሽተ ዕላመአን ዝሓለዋ 15 ፈተነ ክተካይድ እንከላ፣ 37 ሚእታዊት ናይ ጸወታ ዕብላለ ዝነበራ ክሪስታል ፓላስ ድማ ካብ ዘካየደተን 10 ፈተነታት እተን ሓሙሽተ ዕላመአን ዝሓለዋ ነይረን። ቸልሲ ንዝሓለፈ ሰለስተ ተኸታታሊ ስዕረታ ኣብ ኩሎም ውድድራት መኸተምታ ጌራትሉ። ንእንኮ ሸቶ ቸልሲ ዘመዝገበ ከይ ሃቨርትስ ብሽዱሽተ ሸቶታት ምስ ራሒም ስተርሊንግ ብምምዕራይ ብሉጽ ኣመዝጋቢ ሸቶ ቸልሲ ናይዚ ዓመት ክኸውን በቒዑ ኣሎ። ኣብዛ ግጥም ውሑዳት ደቓይቕ ጥራይ ዝተጻወተ ኣከፋፋሊ ቸልሲ ማቲው ኮቫሲች ብቢቢሲ ብሉጽ ተጻዋታይ ነቲ ግጥም ተጸዊዑ። ቸልሲ ነጥባ ናብ 28 ክብ ብምባል ምስታ 18 ጸወታ ተጻዊታ ዘላ ሊቨርፑል ብነጥቢ ተመዓራርያ ኣብ 10ይ ተርታ ተቐሚጣ ኣላ። ክሪስታል ፓላስ ድማ 22 ነጥቢ ብምሓዝ መበል 12 ደረጃ ሒዛ ኣላ። ናይ ዓለምና ዝኸበረት ጋንታ ኒውካስል ኣብ ሜዳ ሴንት ጄምስ ፓርክ ኣንጻርታ ኣብ ዝሓሸ ቁመና ዝቐነየት ናይ ማርኮ ሲልቫ ፉልሃም እያ ገጢማ። ኣሰልጣኒ ኒውካስል ኤዲ ሃው ንቕዲ ጸወታ 4-3 ሒዙ ክኣቱ እንከሎ፣ ኣሰልጣኒ ኒውካስትል ኤዲ ሃው ንቕዲ ጸወታ 4-3-3 ሒዙ ክኣቱ እንከሎ፣ ብኣንጻሩ መጋጥምቱ ማርኮ ሲልቫ ንቕዲ ጸወታ 4-2-3-1 ሒዙ ገስጋስ ዓወቱ ንምዕዛዝ ናብ ሴንት ጄምስ ፓርክ ኣቕኒዑ። ጸወታ ፉልሃምን ኒውካስትልን ብተመሳሳሊ ከም ግጥም ቸልሲን ክሪስታል ፓላስን ብዘይሸቶ እዩ ንዕረፍቲ ኣምሪሑ። ድሕሪ ዕረፍቲ ፉልሃም ኣብ መበል 68 ደቂቕ ፍጹም ቅላዕ ረኺባ እኳ እንተነበረት፣ ሓላፍነት ምህራማ ዝወሰደ ሚትሮቪች ሃሪሙ ሸቶ ኣመዝጊብዋ እኳ እንተነበረ፣ ማእከላይ ዳኛ ብክልተ እግርኻ ሃሪምካ ብምባል ንኒውካስትል ፋውል ጸዊዑ። ውሳነ ማእከላይ ዳኛ ንኣሰልጣንን ተጻወትን ፉልሃም ኣብ ቁጥዐ ሸሚምዎም። ድሕሪ መስከረም ብሰንኪ መስበርቲ ካብ ጸወታ ርሒቑ ዝሓገ ኤርትራዊ ሽወደናዊ ኣጥቃዓይ ኒውካስትል ኣሌክሳንደር ኢሳቕ ኣብ መበል 71 ደቂቕ ንዊልሰን ቀይሩ ኣትዩ። ኣብ መበል 89 ደቂቕ ድማ ኒውካስትል ዝተዓወተትላ እንኮ ሸቶ ኣመዝጊቡ። እዛ ሸቶ ሳልሰይቲ ሸቶ ኣሌክሳንደር ኢሳቕ ብማልያ ኒውካስትል እያ። ኒውካስትል ሽዱሽተ ዕላመን ዝሓለዋ 20 ፈተነ ከተካይድ እንከላ፣ ብኣንጻሩ ስዕረት ዝቐመሰት ፉልሃም ድማ ዕላመን ክሕልዋ ዘይከኣላ ሓሙሽተ ፈተነታት ኣካይዳ። ኒውካስትል ነጥባ ናብ 28 ክብ ብምባል ካብ ማንቸስተር ሲቲ ብሓንቲ ነጥቢ ድሒራ፣ ንማንቸስተር ዩናይትድ ድማ ብጸብለልታ ሸቶ በሊጻ ሳልሳይ ተርታ ሒዛ ኣላ። ስዕረት ዝቐመሰት ፉልሃም ብ31 ነጥቢ ሻድሻይ ተርታ ሒዛ ኣላ። ሰንበት ካብ ዝተኻየዱ ግጥማት ልዑል ኣቓልቦ ኣፍቀርቲ ኩዕሶ እግሪ ረኺቡ ዝነበረ ግጥም፣ መራሒት መድረኽ ፕሪምየር ሊግ እንግሊዝ ኣርሰናል ኣንጻር ቶተንሃም ዘካየደቶ ግጥም ደርቢ ሰሜን ለንደን እዩ ነይሩ። ኣብ ስታዲየም ቶተንሃም ካብ ዘይትዕወት 9 ዓመታት ኣቑጺራ ዘላ ኣርሰናል፣ ነቲ ግጥም ክትዕወተሉ ግምት ተዋሂብዋ ናብ ጎረቤታን ቀንዲ መቕናንታን ቶተንሃም ኣምሪሓ። ብዘይካዚ ካልኣይቲ ኮይና ትስዕባ ዝነበረት ማንቸስተር ሲቲ ብጓል ከተማ ማንቸስተር ዩናይትድ ተረቲዓ ብምንባራ፣ ኣርሰናል ነቲ ኣንጺፋቶ ዝነበረት ናይ 5 ነጥቢ ፍልልይ ናብ 8 ንምዕራግ እውን እቲ ቀንዲ ኣተኩሮ ሂባ ናብዚ ግጥም ዝኣተወትሉ እዩ። ኣሰልጣኒ ኣርሰናል ኣርቴታ እታ ልምዲ ቅዲ ጸወትኡ ማለት 4-3-3 ሒዙ ክኣቱ እንከሎ፣ ኣሰልጣኒ ቶተንሃም ኣንቶኒዮ ኮንተ ድማ ንቕዲ ጸወታ 3-4-2-1 ሒዙ እዩ ኣትዩ። እቲ ግጥም ብዕብላለ ኣርሰናል ፈሊሙ። ኣርሰናል ከም መርኣያ ዕብላልኣ ኣብ መበል 15 ደቂቕ ቡካዮ ሳካ ብጸግዒ ኣትዩ ዝፈተና ኩዕሶ ኣብ ኢድ ሓላዊ ርዳት ቶተንሃም ሁጎ ሎሪስ ተጋጭያ ኣብ ሰኪዐት ቶተንሃም ተራእያ። ብዝያዳ ኣብ ልዕሊ ቶተንሃም ምዕዋት ዝብርሆም ደገፍቲ ኣርሰናል ንሸቶ ሳካ ከም ብተይ ብምዕንዳር ጸንቢሎማ። ድሕሪ እዛ ሸቶ ተጻወትቲ ቶተንሃም ግብረ መልሲ ክህቡ ኣይከኣሉን። ኩዕሶ ብኣንጻሩ ካብ እግሪ ተጻወትቲ ኣርሰናል ምእላይ ኣበየት። ኣርሰናል ነቲ ዓብላቶ ዝነበረት ጸወታ ክትረብሓሉ ስለ ዝነበራ ብመንገዲ ሓለቓ ጋንታ ኦዴጋርድ ኣብ መበል 36 ደቂቕ ካልኣይቲ ሸቶ ኣመዝጊባ። እቲ ግጥም ድማ ብ2-0 መሪሕነት ኣርሰናል ንዕረፍቲ ኣምሪሑ። ቅድሚ ዕረፍቲ ፍጹም ደቂሳ ዝነበረት ቶተንሃም ኣብ ካልኣይ እብረ ዝሓሸ ምንቅስቓስ ሒዛ ተመሊሳ። ይኹን እምበር ነቲ ኣቐዲሙ ብኣርሰናል ዝተመዝገበ ክልተ ሸቶታት ከተሕዊ ኣይከኣለትን። እቲ ግጥም ብዓወት ኣርሰናል 2-0 ተዛዚሙ። ኣርሰናል ድሕሪ 9 ዓመታት ንፈለማ ግዜ ኣብ ሜዳ መቐናቕንታ ቶተንሃም ወሳኒ ዓወት ኣመዝጊባ። ኣርሰናል ኣብዚ ግጥም ሓሙሽተ ዕላመን ዝሓለዋ 15 ፈተነ ክተካይድ እንከላ፣ ቶተንሃም ድማ ሸውዓተ ዕላመን ዝሓለዋ 17 ፈተነታት ኣካይዳ። ኣርሰናል ነጥባ ናብ 47 ክብ ብምባል ነታ ካልኣይቲ ኮይና ትስዕባ ዘላ ማንቸስተር ሲቲ ብ8 ነጥቢ በሊጻ መሪሕነታ ኣደልዲላ። ቶተንሃም 33 ነጥቢ ሓሙሻይ ተርታ ሒዛ ኣላ። ኣብዚ ዓመተ ስፖርት ሸሞንተ ሸቶ ኣመዝጊቡ ዝርከብ ኖርዌጃዊ ሓለቓ ጋንታ ኣርሰናል ማርቲን ኦዴጋርድ ኣብዚ ግጥም ኮኸብ ተጻዋታይ ኮይኑ ተሸሊሙ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻመታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም።